ሰብ ሞያ ኮምፕረሄንሲቭ ስፔሻላይዝድ ሆስፒታል ዓይደር ንመከላኸሊ ሕማም ሽኮርያ ዝውዕል ኢንሱሊን ዝተባህለ መድሓኒት ተወቂዑ ከም ዘሎ ንዓለም እናፍለጡ ከም ዝመፁ ዝገለጸ መግለፂ ፌደሬሽን ዓለም ለኸ ሕማም ሽኮርያ ማለት ኣይዲኤፍ ፋሽስቲ ጉጅለ ኣብዪ ኣሕመድ ምስ መላፍንቱ ብዘካየደ ሙሉእ ዕፅዋን ክባን ዛጊድ እወንታዊ መልሲ ዘይመርካቡ ተሓቢሩ። ከም መግለፂ ሰብ ሞያ ሕክምና ዓይደር ሆስፒታል ኣብ ትግራይ ተነቢሩ ዘሎ ኩሉ መዳይ ዕፅዋ እንተዘይተላዒሉ ብኣሽሓ ዝቕፀሩ ሕሙማን ሽኮርያ ብበዝሒ ክሞቱ እዮም። ኣብ ትግራይ ካብ ዝርከቡ ልዕሊ 6,000 ሕሙማን ሽኮርያ እቶም 205 ነብቲ ሆስፒታል ግልጋሎት እናረኽቡ ዝፀንሑ ኮይኖም ካብዚ እዋን ድሓር ግና መድሓኒት ከም ዘቋረፀ ተሓቢሮም። ውድብ ሕቡራት መንግስታት ፋሽስታዊ ጉጅለ ኣብዪ ኣሕመድ ኣብ ልዕሊ ትግራይ ኩሉ መዳይ ዕፅዋን ክባን ብምግባር ዜጋታቱ ካብ መሰረታዊ ግልጋሎት ማለት ምግቢ፣ ነዳድን መድሓኒትን ምክልካሉ ተረኣዩ ዘይፈልጥ ተግባር ክብል ኮኒንዎሎም። ኣብ እዋን ኩናት ብዙሓት ዜጋታት ይፍፀሙ እኳ እንተኾነም ንዜጋታት ካብ ምግብን መድሓኒትን ምክልካል ግና ኣብ ዝኾነ ይኹን ኩነታት ከጋጥም ዘይግባእ ኣስነዋሪ ተግባር ምዃኑ እውን እዩ ውድብ ሕቡራት መንግስታት ዝገለጸ። ሰብ ሞያ ሕክምና ሪፈራል ሆስፒታል ዓይደር ሕፅረት መድሓኒት ንማሕበረሰብ ዓለም እናፍለጡ ምፅንሖም ዝሓበረ መግለፂ ኣይዲኤፍ ዛጊድ ሂወት ንምድሓን ዝሕግዝ መድሓኒት ከም ዘይተረኸበን ሕሙማን ይረግፉ ከም ዘለውን እቲ መግለፂ ኣመላኺቱ። ፕረዚደንት ኣይዲኤፍ ፕሮፌሰር ኣንድሪው ቦልተን ንትግራይ ዝተባህለ መድሓኒት ኣብ ኢድ ፋሽስታዊ ጉጅለ ኣብዪ ኣሕመድ ከም ዘሎ ብምግላጽ ብሰንኪ ሕፅረት መድሓኒት ዝሓልፍ ህይወት እቲ ጉጅለ ካብ ተሓታትነት ከም ዘየምልጥ እውን ገሊፆም። ናብ ዓይደር ዝመፁ ሕሙማን ኣብ ርእሲ ሕማሞም ብጥምየት ዝተሃሰዩ ብምዃኖም እቲ ጸገም ክተሓላለኽ ከም ዝገበሮ እውን ትካል ቢል ኤንድ ሚሊንዳ ጌትስ ኣብ ዘውፅኦ ሓበሬታም ኣፍሊጦሎም።